مستيات بيتنا ود 6 ዓመት ጳውሎስ ደሃይ ካብ ዘጥፍእን ፈጺሙ ካብ ዝስወርን ካብ ሶሉስ ናብ ሶሉስ ማለት ካብ 25 መጋቢት ክሳብ 1 ሚያዝያ 2025 ኣበይ ከም ዘሎ ክርከብ ኣይተኻለን። ጳውሎስ ኣብታ ዝጠፋኣላ መዓልቲ ድሕሪ ምሳሕ ከባቢ ሰዓት 12:45 ኣቢሉ ካብ መንጎ ትምህርቲ ንበይኑ ንደገ ድሕሪ መውጽኡ ኣበይ ኣትዩ ኣይፍለጥን። ኣብ ከተማ ኒውዮርክ ዝርከብ ሓደ ናይ ህፃናት ናይ ጥዕና ማእከል ከም ዘረጋግጾ ብኦቲዝም ዝተጠቕዑ ቆልዑ ክጠፍኡ ወይ እግሮም ናብ ዝመርሖም ከይዶም ክስወሩ ዘሎ ተኽእሎ ዓብዪ እዩ። ሓደ እዋን ነቲ ዝርብሾም ነገራት ብቓላት ክገልጽዎ ስለ ዝጽገሙ ካብ ዘይፈትውዎ ድምፂ ወይ መብራህትን ካልእን ተኣልዮም ዝሰማምዖም ጽምው ዝበለ ከባቢ ንምድላይ ንቕድሚኦም ክኸዱ ይፍትኑ። ኣብቲ ጳውሎስ ዝመሃረሉ ዝነበረ ቤት ትምህርቲ ዝሰርሑ መምሃራን ምጥፋእ ዝቆልዓ ቀልጢፎም ከም ዝበጽሕዎ ፈለማ ኣብ ቀጽሪ እቲ ቤት ትምህርትን እቲ ከባብን ከም ዝደለይዎ ድሕሪ ርብዒ ሰዓት ግን ንፖሊስን ንስድራ ቤቱን ከም ዝሓበሩ ይገልጹ። ኣብ ዝቕጽል መዓልቲ ብረቡዕ ኣስታት 600 ወለንተኛታት ተሓጋገዝትን ሰራሕተኛታትን ብሓባር ኣብ ምድላይ ጳውሎስ እኳ እንተተዋፈሩ ኣሰር ክረኽቡ ግን ኣይከኣሉን። ዕሉማት ኣኻልብ፣ ሄሊኮፕተራት፣ ድሮናት ብጥልቀት ዝሕንብሱ ክኢላታት ዝተረፈ የለን። እዚ ኩሉ ግን ፍረ ከምጽእ ኣይተረኣየን። ኣቓልቦ ማዕከናት ዜና ህዝቢ ጀርመንን ዓለምን ስሒቡ ዘሎ ጳውሎስ ድሕሪ መዓልታት ኣብ ሓደ ጻዕቂ መካይን ዝሓልፋሉ ጎደና ንበይኑ ክንቀሳቐስ እንከሎን ሓደ ሰብኣይ ካብቲ ሓደገኛ ጽርግያ እልያ ኣቢሉ ናብ ወሰን ከብሎን ዘርኢ ቪድዮ ኣብ ማሕበራዊ መራኸቢታት ተዘርጊሑ ነይሩ። ፖሊስ ነቲ ቪድዮ ምስ መርመሮ እቲ ቆልዓ ጳውሎስ ምዃኑ ኣረጋጊጹ። ጳውሎስ ድሕሪ ምጥፍኡ ፈለማ ኣብ ሓደ መዕርፎ ባቡር ምድሪ ከም ዝተረኣየ ጸብጻባት ይሕብሮ። ንመወዳእታ ተስፋ ዝህብ ናብ ፖሊስ መጽ ሓበሬታ ትማሊ ዕለ 31 መጋቢት ጳውሎስ ኣብ ሓደ መዕደል ነዳዲ ተራእዩ ዝብል ሓበሬታ እዩ። ኮይኑ ግን ኣባላት ፖሊስ ናብቲ ቦታ ምስ ኣምርሑ እቲ ቆልዓ ኣብ ዝተባህሎ ኣይጸንሐን። ፖሊስ ጳውሎስ ብሰንኪ ዘለዎ ናይ ኦቲዝም ጸገም ካብ ዘይፈልጦ ሰብ ክሃድም ስለ ዝኽእል ዝረኣዮ ሰብ ነቲ ቆልዓ ብቐጥታ ካብ ምዝራብ ተቆጢቡ ንፖሊስ ክሕብር ይምሕፀኑ። ወዲ 6 ዓመት ቆልዓ እሞ ድማ ምስ ዘለዎ ናይ ኦቲዝም ጸገም ከመይሉ ክሳብ ክንድዚ ካብ ገጽ ምድሪ ክስወር ይኽእል ዝብል ሕቶ ንብዙሓት የዘራርብ ኣሎ። ጳውሎስ ካብ ዝስወር ድሕሪ ሓደ ሰሙን ኩሉ ምስ ተቐብፀ ሎሚ ሓይልታት ምክልኻል ጀርመን 2 ፍሉያት ነፈርቲ ብምትሳእ ነዚ ቆልዓ ክደልያ ውዒለን ኣለዋ። ካብ ዝሓለፈ ሶኒ ጀሚሩ ፖሊስ ጀርመን ካብ ዞባ ሄሰን ወፂኦም ኣብ መላእ ጀርመን ንጳውሎስ ንምድላይ ዝከኣሎም ይጽዕሩ ኣለዉ። ድሮ 13,000 ዲጂታላዊ ኣሳእል ጳውሎስ ኣብ ዝተፈላለየ ቦታታት ከም መዕርፎ ነፈርቲ፣ መዕርፎ ባቡር ምድርን ጎደናታትን ዝኣመሰሉ ህዝቢ ብጻዕቂ ዝንቀሳቐሰሎም ወይ ድማ ዝግልገለሎም ከባቢታት ተጠቂዖም ኣለዉ። ክቡራት ተኸታተልትና ኣብ ጀርመን ንጳውሎስ ዝረኣየ ሰብ በዚ ዝስዕብ ቴሌፎን ናብ ዝምልከቶ ደው ኢሉ ክሕብር ንጽውዕ። ባዶ 6 431 91 4 ባዶ 599 ወይ ድማ ቀሊል መገዲ 11 ባዶ ብምድዋል ንፖሊስ ምሕባር ይከኣል። ንጳውሎስ ዝግበረሉ ዘሎ ናይ ምድላይ ስርሒት ብዓይነቱ ፍልይ ዝበለ ኮይኑ ንዕኡ ንምድላይ ተዋፊሮም ዘለዉ ክኢላታት ሰራሕተኛታትን ወለንተኛታትን ቁፅሪ የብሎምን። እዚ ሳሕቲ ዝርአ ከምዚ ዝኣመሰለ ናይ ምድላይ ስርሒት ብፍላይ ንቆልዑ ኣገዳሲ ምዃኑ ብዙሓት ይሰማምዕሉ። ሰሙን ሙሉእ ወላ እውን ኣብ ርሑቕ ዘለውን ብቐረባ ክሕግዙ ዘይክእሉን ሰባት ብጸሎት ከይተረፈ ኣብ ዘለውዎ ንጳውሎስ ንምሕጋዝ ብሕልና ይንቀሳቐሱ ኣለዉ። ዝሓለፈ ዓመት ብተመሳሳሊ ኣርያን ዝተባህለ ናይ ኦቲዝም ጸገም ዝነበሮ ወዲ 6 ዓመት ቆልዓ ጠፊኡ ነይሩ። ንዕኡ እውን ልክዕ ከም ናይ ጳውሎስ ዓብዪ ናይ ምድላይ ስርሒት ተኻይድሉ ነይሩ። ድሕሪ ሰሙን ግን ሕማቕ ዜና ተነጊሩ። ኣርያን ብህይወት ኣይጸንሐን። ናይዞም ቆልዑ ናይ ጥዕና ጸገምን ዕድመን ሓደ ዓይነት እኳ እንተኾነ ዕጮኦም በበይኑ ክኸውን ግን ብዙሕ ጻዕሪ ይካየድ ኣሎ። ፖሊስ ክሳብ ሕጂ ተስፋ ኣይቆረጹን። ወለንተኛታት እውን ደኺምና ይበሉን። ጳውሎስ ግን ናበይ ተሰዊሮ? ናብ ካልእ ዜና ምስ እንሰግር ጎረቤት ሃገር ሱዳን ኣብ መንጎ ክልተ ጀነራላት ተቐርቂራ ብኹናት ክትሕመስ ድሕሪ ምጽናሓ ሰራዊት ጀነራል አልቡርሃን ንርእሰ ከተማ ካርቱም ሱዳን ከም ዝተቆጻጸረ ዝፍለጥ ኮይኑ ኣዛዚ ዳዕመ ሰሪዕ መሐመድ ሐምዳን ደጋሎ ወይ ሕሜቲ ሓይልታቱ ካብ ካርቱም ስትራቴጂካዊ ምንስሓብ ከም ዘካየዱ ብምግላጽ ውግእ ክቕጽል ምዃኑ ፈኪሮም።
وهاب قال سراوي السودان نبيل عبد الله بوغنو دعم سريع بوتهدراوي حيلي كمستبرر بمتقاس كابت حيزومو زنبرو كلقو زخونه يخون سممع كم زي تكبر قليصو كاب كارتوم ندبوباوي معراب اب زركب دلدل جبل اوليا زي تقرص فيديو كم زملكتو حيلتات حمتي كابتن خلت عامة تقاصيرامات صنح رئيس كتما تساريعم كوصو كم زتملكته سودان تريبون حبيرو محمد حمدان دقالو اب تيليجرام مرببو بدمصي اب زسمعو قال اتم انسحاب مريحنت دعم سريع نداقمه ودبا بحبر زوسنو مخانو قليصو حمتي نخارتم قطصار كم سسانو تاميني اب زحلفو حدت معالتات نسراويتنا كاب كارتوم ناب درمان اقعزنا يلنا إذا من سحاب دحر جمجام مريح النزمة حبرا وسان خوينو برتعنان بمستنكرن داغماي حيلن كنملسينا يلو اتوخينات جنا ايتودن جنا ام جمرت يزلو اب مود اتادما اب لعلتي سيطاناو منقسقاس كنعوتينا كبل دحر مفكار كارتومن اتن 18 جزئاتات داغماي اب ايدنا كناتونينا يلو مستي اسلاماوي لزغلصو بالبرهان زمرح سراويت السودان بزيكا بمقلاس زخونه زته كمزي كايدو حبيرو ندحرت قلص مبال كونه اب واقع عداغا زاتو كمون زته زبحال يلن كبلون حميتي وسيخو قليصو سراوي السودان ابز حلف سومن ان حيلتات دعم سريع كاب كارتوم كم زصرارغوم كم زقلص زذكر كوينو بدلدل جبل اوليا غيروم ناب درمان قصوم كم زهدمو حبيرو إذا خمزيلن كله جوجل تطبقتي 7 مسلات السودان أبزي داركان خلت عامتات زقص لكينات السودان 5,000 سبات دهايم زطفؤ مزجيب 5 لقليصو إذا أحاززي استزرقحه دحرتي سراويت السودان بسراويت حمتي أب مداغوني مأكلات تأثيرهم صنحو أستات 4,000 وتهدراتن سلاماوين سباتن ناصا دحر موصيهم حلافي نايت جوجل 7 مسلات الصادق علي حسن نسودان تريبون أبزحب حبريتا بعسرت 5 ميازي 2023 اتخوينات كابز جمر كساب مقابيت نايز عامت بزح نايتهم مستقفوا سبات لعلى 5,000 بتيح الله إلو كبرات تخاتلت مستيات بيتنا نلوم مشهد زدارنا لكم تحستو مدبنا إذا قد الوقت صنحكم ينيرو صباح بخلال استخصاب نراخب دحان صنحو مستيات بيتنا مستيات بيتنا نحكينا مثل إرتران من صغراء استفلالية صحفات تنقص مسلتاتن قادم محتساتن حيزا بذكريات كبر أب إنها ترعلوات تقرب مدبيا كفوتي لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي